ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ከም መቐጸልታ ናይቲ ዝተፈላለዩ ኣብነታውያን ዜጋታት እናዓደምና እነካይዶ ቃለ መጠይቕ፣ ንሕጂ ዓዲምናዮ ዘሎና ፕሮፌሰር ተስፋይ ሃይለ ዓንዱ እዩ። ፕሮፌሰር ተስፋይ ሃይለ ኣካያዲ ዳይሬክተርን መስራትን ስማፕ፣ ትካል ስልጠና ትምህርትን ኣገልግሎት ምኽርን እዩ። እሞ ፕሮፌሰር፣ መጀመርያ እነቕርበልካ ቃለ መጠይቕ ወይ ሕቶ ክትምልስ ፍቓደኛ ብምዃንካ ወይ ድልው ብምዃንካ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነካ። ኣነ ኸዓ ንዝተገብረለይ ዕድመ ኣመስግን። እሞ ሕራይ ፕሮፌሰር፣ ደጊምና ነመስግን። እዚ ትካል እዚ ብዙሓት ዜጋታት ዘፍረየ፣ ዘሰልጠነ፣ ሞይኦም ክብ ንምባል ዝሓገዘ ምዃኑ እዚ ስማፕ ኩሉ ዝፈልጦ እዩ። ሕጂ ብዛዕባኡ ዘይኮንና ክንዛረብ፣ ግን ብዛዕባ መስራቲ ናይዚ ትካል፣ ኣካያድን ዳይሬክተርን ናይ ስማፕ መን እዩ ዝብል እዩ። ስለዚ ፕሮፌሰር ተስፋይ፣ ኣበይ ኢኻ ተወሊድካ? መኣስ ተወሊድካ? ኩነታት ትምህርትኻ ከመይ ይመስል? ግዜ ቁልዕነትካ ከመይ ይመስል? በዚ ክንጅምር። ሕራይ ዮናስ፣ የቐንየለይ። እንደገና ኣነ ተስፋይ ሃይለ ዓንዱ እበሃል። ብ1955 ኣብ ዛዕረ ዝበሃል ዓዲ ተወሊደ። ካብ ሓረስቶት ስድራ ቤት፣ ኣቦይ ሃይለ ዓንዱ፣ ኣደይ ከኣ ኣዝጋሃርያ እምነቱ ትበሃል። ኣነ ኣብ ገዛና ናይ መወዳእታ እየ ማለት እዩ። እዚ ንዛረብ ከለና መረታ ሰበነ ወይ ዝዓረ መረታ ሰበነ፣ መረታ ሰበነ ኸኣ ኣብቲ ቀደም ወረዳ ሰገነይቲ ናይ ኣከለጉዛይ ነይሩ። ሕጂ ኸኣ ዞባ ደቡብ ንብሎ እቲ ከባቢ እቲ ኣብ ንኡስ ዞባ ማዓይኒ ዝርከብ ቦታ ማለት እዩ። ኣተዓባብያይ ከምቲ ዝገለጽኮ ኣብቲ ዓዲ መሰረቱ እቲ ህዝቢ ኣብ ሕርሻ ዝነጥፍ እዩ። ናይ መስኖ ኣለዎ። ስለዚ ክጅምር ከለኹ ካብ ጉስነት ካብ ወዲ 6 ዓመት ካብኡ ንደሓር ከኣ ምስ ትምህርቲ መባእታዊ ምስ ካልኣይ ደረጃን ኩሉ ክኸይድ ከለኹ ምሳይ ዝተጓዓዛ ጉስነት፣ ሕርሻ፣ ትምህርቲ ብምኻድ ዝተጓዓዝክዎ ህይወት እዩ። ትምህርቲ ወዲ 6 ዓመት ከለኹ ኣብቲ ከባቢ ዝተፈጥረ ቤት ትምህርቲ ልኡል መኮነን ፍሉሕ ብኣቶ ኣብርሃ ባህታ፣ እዞም ሕጂ መርዓ ዕውራን ቤት ትምህርቲ ዘስርሑ ወይ ተላብዮምሉ ዝኸዱ ናይቲ ከባቢ ስለ ዝነበሩ፣ ካብቲ ዝመጽኡ ዓዲ ብስም ልኡል መኮነን ተባሂሉ ስም ዝተጸውዐ መባእታ ቤት ትምህርቲ ኣብ 1955 ዝተኸፍተ እዩ። ኣብኡ ብዙሓት ካብቶም ገጠር ንመሃር ነበርና። ኣነ ካብቲ ዓድና ናይ 3 ኪሎ ሜትር ርሕቀት ኣቢሉ ዘለዎ ስለ ዝኾነ፣ ቀዳማይ ክፍሊ ኣብ ተኸላቢ፣ ሕጂ ተኸላቢ ይበሃል ኣሎ፣ እቲ ሽዑ ግን ልኡል መኮነን ቤት ትምህርቲ ፍሉሕ እዩ ዝበሃል። ሕጂ ኣብቲ ቤት ትምህርቲ ተጀሚረ ማለት እዩ። ክሳዕ ራብዓይ ክፍሊ ተማሂረ። ካብ ራብዓይ ክፍሊ ምስ ወዳእኹ ከኣ ናይ 6 7 ሰዓት ርሕቀት ዝነበሮ ብእግሪ እዩ፣ ሽዑ መኪና ኣይነበረን። ኣብ ሰገነይቲ ካብ ሓምሻይ ክሳዕ ሻሙናይ ወዲኤ። ካብኡ እውን ሻሙናይ ስለ ዝኾነ፣ እዚ ማእኸላይ ትምህርቲ ምስ ወዳእኹ ናብ ካልኣይ ደረጃ ትምህርቲ ናብ ደቀምሓረ ኣብ 1971 72 ታሽዓይ ክፍሊ ጀሚረ ክሳዕ 10ይ ወዲኤ። ኣብዚ ናይ ደቀምሓረ ምስ ወዳእኹ ከኣ ኣብ ናይ ምደባ መምሃራን ካብቶም ዝነበሩ 11ን 12ን ማለት ን2 ዓመት ኣብ ደብረ ብርሃን ሽዋ ምድላው መምሃራን መምህር ናይ መባእታ ክኸውን ተመሪጸ። ኣብኡ ናይ 2 ዓመት ወዲኤ ማለት እዩ። ብድሕሪኡ ኸ ፕሮፌሰር ናበይ ኣበልካ? ብድሕሪኡ ካብቲ ደብረ ብርሃን ምስ ተመረቕና ኣብ 1974 ማለት እዩ፣ ብዕጫ እዩ ናብ ጎንደር ዝበሃል ከይደ። ኣብ ጎንደር ክፍለ ሃገር ሽዑ ከምቲ ሃገር እንታይ ኢና ንብሎ ነርና፣ ፕሮቪንስ ዝነበረ እዩ። ናብቲ ጎንደር፣ ካብኡ ከዓ ብዕጫ 3 መዓልቲ ርሕቀት ዘለዎ ካብ ጎንደር ብእግሪ ካብኡ 3 መዓልቲ ከሎ ንመጀመርያ ቤት ትምህርቲ ከም ሓላፊ ናይታ ቤት ትምህርቲ ኮይና ክልተ ኤርትራውያን ኢና። ኣብዚ ስእሊ ትሪኦም ዘለኻ ብጸጋማይ ኣለዉ። ክልቴና ኣብኡ ተመዲብና ካብ 74 ክሳዕ 76 ኣብ መባእታ፣ ካብ 77 78 መወዳእ መፍርቂ ከዓ ኣብ ካልኣይ ማእኸላይ ደረጃ ምሂረ። ኣብኡ ናብ ካልኣይ ደረጃ ናይ 10ይን ታሽዓይን ክምህር ምስ ጀመርኩ ግን ማትሪክ ወሲደ ስለ ዝነበርኩ ኣብ ወርሒ ሕዳር ናብ ኣዲስ ኣበባ ዩኒቨርሲቲ ከይደ። ስለዚ ከም መምህር ተፈቒዱለይ ናቱ 4 ዓመት ምስ ወዳእኹ ከዓ ኣብ ኣስመራ ዩኒቨርሲቲ ቀዳማይ ዲግሪ ምስ ሓዝኩ ኣዲስ ኣበባ ዩኒቨርሲቲ ናብ ኣስመራ ዩኒቨርሲቲ መፅየ ተመዲበ። ድሕሪ እዚ ኣብዚ እውን ን3 ዓመት ምስ መሃርኩ ናይ ድሕረ ምረቓ ትምህርቲ ናብ ኣውስትርያ ሊንዝ ዝበሃል ቦታ ዩኒቨርሲቲ ከመ ኸይደ። ኣብዚ ከዓ ክሳብ 91 ዝነበረ ግዜ ብምሉኡ ናይ ካልኣይ ዲግሪን ናይ ዶክትሬት ዲግሪን ድሕሪ እውን ድሕሪ መረቓ ዲግሪ ዝበሃል ኣብ 92 ወዲኤ ኣብ ኣስመራ ዩኒቨርሲቲ ይሰርሕ ነይረ። ጉዕዞ ትምህርትኻ ከመይ ይመስል? እንታይ ዓይነት ኣገባብ ኢኻ ትጥቀም ነርካ? ኣብ ትምህርቲ ዝነበረካ ርድኢት ከመይ ይመስል? መጀመርያ ክብሪ ነቶም መምሃራን ናብቲ መባእታ ዝነበረ ከም ረኣይና ሲ መምሃራን ንኽንከውን እቲ ሽዑ ዝገብርዎን ዝምህርዎን ኣገባብ ዝነበረ መሲጥኒ። ካልኣይ ንኽመሃር ዝደፋፍኣኒ ከዓ ወለዲ ኣይተማህሩን፣ ግን ንኽምምሃር ዕድል ሂቦምኒ። ሳልሳይ እቲ ኣገባብ ትብሎ ክገልጾ ነይረ። ካብቲ ዓድና ካብዚ ዝዓሪ ዝበልኳ ንሰገነይቲ በቲ ሽዑ ዝነበረኒ ናይ 6 ሰዓትን ፈረቓን ክሳብ 7 ሰዓት ብእግሪ እዩ ዘገልግለካ። ነዚ ንኽገብር ከዓ ዓርቢ ድሕሪ ቀትሪ ናብ ዓዲ ኸይድ ምስ ስድራ ክሕግዞም እቐኒ ብዚ ጉስነት ማሕረስ ዝበልናዮ። ሰንበት ከዓ ይምለስ፣ ማህደረይ ሒዘ፣ ሃንዛይ ተሰኪመ፣ ነቲ እኽሊ ከዓ ንሰሙን ዝኸውን ተሰኪመ እየ ዝጓዓዞ ነይረ። እዚ ኣብዚ ኣገባብ ዝሓተትካኒ እንታይ ሓጊዝኮ እንተኢልካኒ፣ እቲ ኩሉ ጉዕዞ ናይ 7 ሰዓት ሰሙን ሰሙን ዘካይዶ ዝነበርኩ፣ ነቲ ኩሉ ሰሙን ክንምሃሮ ዝቐናሲ ብሓንጎለይ እንዳጽናዕኽዎ ኣብ ምኻድ። ኣብቲ እዋን እቲ ሰብ ካልኣይ ክህልወና ይመርፅን ኣጸቢቕካ ንሓንጎልካ ትምህረሉ ዳርጋ እቲ መጓዓዝየ ናይ ሰሙናሲ መጽናዕቲ ዘካይደሉ ዝነበረ ግዜ እዩ። ከምዚ ጠቐስካዮ ወለድኻ ኩሎም ወለዲ እውን ክበሃል ይከኣል ኣብቲ እዋን እቲ ናይ ትምህርቲ ዕድል እውን ኣይነበሮምን። እስኪ ብወገንካ ናይ መን ጽልዋ እዩ ሓዲሩኒ ትብል? ኣብ ትምህርቲ ክሳብ ናይ ፕሮፌሰር ማዕረግ ክትበጽሕ ዘካየድካዮ ጉዕዞ፣ ጻዕሪ፣ ቁሩብ ጽልዋ ዘሕደረልካ መን እዩ ትብል? ጽልዋ ዘሕደሩለይ ብዙሓት እዮም። መጀመርያ ድሌት ናይ ወለደይ፣ 77 ዓመት ከይመሃሩ 70 ዓመት ይድንቁሩ፣ ዘይተወቕረ ነየጥሕን ዘይተማህረ ነየድሕን ዝብል ዝተደጋገመ ምስላት ኣሎ። ስለዚ ወለደይ ብቐዳምነት፣ ኩሉ ገዲፎም ጥሪት ነይራናና ይጓስውን ነይረ። ናብ ክንምሳና ከም ትጓስሲ ክትመሃር ይሓይሽ ይብሉ ነይሮም። እዚኣ ሓንቲ እያ። ካልኣይ ኣብቲ ዓዲ ዝነበሩ ጭቃ ናይቲ ዓዲ ወይ እቶም ሓወቦታትና ዓበይቲ ከዓ እዚ ናይ ወለደ ወዲ መን ኢኻ ገለ ዝብል ይሓቱኻ እሞ በቲ ሽዑ ዘጽናዕኻዮ ንእሽቶ ኢኻ እቲ ወለዶታት ከምዚ ኢልካ ስለ ትዝክር እዚስ ንትምህርቲ ክኸውን ይኽእል ኢሎም ስለ ዝሓስቡ ንወለደይ እውን ንሳቶም ጽልዋ ገይሮምሎም ኢለ ሓስብ። ካብቲ ቤት ትምህርቲ ክንምለስ ከለና ከዓ ኩሎም እቶም ደቂ ዓዲ ዕድል ናይ ትምህርቲ ስለ ዘይነበረ ትምህርቲ ኩሉ ጽቡቕ ምዃኑ ካብዚ ዘለናዮ መነባብሮ ክትመሓየሽ ጉስነት ሕራይ ኣብቲ ከባቢ ኣብቲ እዋኑ ጥሪት ነይረን እኽሊ ነይሩ ዘካይዶም ኣሎ፣ ግን ኣይከም ትምህርትን ዝብል፣ ናይቶም ደቂ ዓዲ ዝዓበዩ ንኣሱ ከም ንእሽቶ ሪኦም ኣጆኻ ዝብሉ ዘተባብዑኻ ናይ ዓዲ ነይሩ። ብቐንዱ ከዓ ናይ መምሃራን ከም ጠቐስካ መምሃራን ከዓ ኣብቲ እዋኑ ኣዝዮም ውፍያት፣ ንኽትመሃር ብዙሕ ሓልዮት ዳርጋ እቶም ወለዲ እውን ኣብቲ እዋኑ መምህርካ ወላዲኻ እዩ ዝብል እምነት። መምህር ዝበሎ ዲስፕሊን ይኹን ግዜ ይኹን ሰዓታት ይኹን ምኽሪ ዝህቦ ይኹን ብፈቓድ ዝቕበልዎ እቶም ወለዲ እውን ነቲ መምህር ፍሉይ ክብሪ ዝህብሉ ግዜ ንመምሃራን ኣዝዩ ብክብሪ ዝተሓዝ ግዜ ነይሩ። ስለዚ ናይቶም መምሃራን፣ ኣብቲ ገይሸ ምስ ከድኩ ከዓ፣ ካልእ ክጠቕሶ ዝደሊ ከዓ እንዳ ሓወበይ ነይሮም። ስለዚ እታ ሰይቲ ሓወበይ ብዙሕ ደቂ እተነበርዋ እውን ምስኦም ምስቶም ደቃ ክምሃር ኣደይ ደተብርሃን ጎይታኦም ትበሃል፣ ገብረሃንስ ሓወበይ፣ ገብረሃንስ ወልደ ስላሴ። ሕጂ እቲ ተሓሳስባ ናይ ኣዴታት እውን፣ ንሕና እውን ንኽንምሃር ዓብዪ ጽልዋ። ሕጂ እቲ ዝያዳ ጸልወካ ኣብቲ መስርሕ ትምህርቲ ከዓ ብልጫ ምውሳድ ምስ ረኣኻ ከዓ መምህርካ ፈትወካ፣ ወላዲኻ ፈትወካ፣ እቶም ደቂ ዓዲ ይኹኑ እቶም መሓዙትካ የኽብሩኻ። ስለዚ እቲ ትምህርቲ ጽልዋ መን እንተልካሲ ናይ ብዙሓት ባእታታት ናይ ብዙሓት ተራ ኩሉ እቲ ኣባል ሕብረተሰብ ሲ ንኽትመሃር ዝደፋፍእ ግዜ ነይሩ ኢለ ክሓስብ እኽእል። ንሱን ከም ዝመሰለን እዩ ኣብ ትምህርተይ ጽልዋ ገይሩ። እቲ ጻዕሪ ናይ ገጠር ዝፈልጥ ከዓ ንትምህርቲ ከም ቀሊል እዩ ዝወስዶ። ኣብ ገጠር ከም ዝገበርካ ጉስነት ኣሎ። ጉስነት ከዓ ካብ መጀመርያ ክሳብ መወዳእታ እትኸይድካዮ ማለያ ዘይብሉ ጻዕርን ፍልጠትን ምስ እንስሳ፣ ምስ ኣራዊት ኣብ ገዛ ዝሰርሖ ኣዝዩ ጽዑቕ እዩ። ከምኡ እውን ምስ ወለድኻ ትሓርስ ኢኻ፣ ትሕግዞም ኢኻ። ንሱ እውን ብዙሕ እዩ። ስለዚ ጻዕሪ ሓረስታይ ኣዝዩ ኣዝዩ ብዙሕ ስለ ዝኾነ ኣብ ጣውላ ኮፍ ኢልካ ክትመሃር ወይ ኣብ ጠረጴዛ በቲ ዝነበሮ ወረቐት ሒዝካ ብዕሪ ሒዝካ ክትመሃር ሲ ብመንጽር እቶም ዝጓስዩን ዝጸዕሩን ክሪእኻዮ ቀሊል ስራሕ ኮይኑ ከዓ ረኺበዮ። እዚ እውን ብምቕላሉ፣ እታ ዝዓበየት ግን ራእይ ብትምህርቲ ክምዕብል ኣለኒ ዝብል ራእይ ዘሕደሩለይ ብዙሓት እዞም ዝበልኩኻ ስለ ዝኾኑ እቲ ራእይ መሕሪሕን ነብ ዝበጻሕዎ ክብል ይኽእል። ግዜ ቁልዕነት ኣሎ፣ ግዜ ንእስነት ኣሎ፣ ኣብዚ ዝበጻሕካዮ ደረጃ እውን ኣሎ። ከመይ ሓሊፍካዮ ግዜ ንእስነት ጎኒ ጎኒ ትምህርቲ? ጓሳ ኢለካ ክትጅምር ከለኻ ጣል ትጓሲ፣ ድሓር መርዓኻ ትጓሲ፣ ድሓር ኣሓ ትዋሲ፣ ምሕዳር ትወፅእ። ኣብቲ ጉስነት ገዛ እንተኣቲኻ ከም ዝበልኩኻ ኣሓ ኣለዳ ተውፅአን፣ ተራኽበን፣ ተሓልበን ማለት እዩ። ዒብአን ብመሓግሓጋ በቲ ቀደም ናይ ዓፅሚ ንብሎ ዝነበርና ባዴላ ከምዚ ነበረን ትፀርገለን፣ ነቶም ኣብዑር ለይቲ ተላግሶም፣ ጉንዲ ሒዝካ ንገዛኻ ትምለስ። ኣብቲ በረኻ ኸይድካ ከዓ ኣራዊት ኣሎ፣ ዝብኢ ኣሎ፣ ወኻርያ ኣሎ፣ ካልኦት ዝበላዕተኛ ኣሎ፣ ነተን ጥሪት ክትሕሉ ኣለካ፣ ጥንቁቕ ጓሳ ክትከውን ኣለካ፣ ማይ ምስታየን ክተረጋግፅ ኣለካ፣ ዝበልዖ ናብቲ ዝብላዕ ክትወስደን ኣለካ፣ ክራማትን ገለ እንተኾነ ብእዋኑ ከተእትወን። ልዕሊ ኩሉ ከም ጓሳ ከዓ ሓቂ ክትነግር ኣለካ። ዋላ ጠፊአና ከዓ በቲ ናይቲ ሕብረተሰብ ሓቂ ዝዛረብ እዩ ንፉዕ ጓሳ። እንድሕሪ ሓቂ ዝዛረብ ኮይኑ በትሪ ጥዒት እያ፣ ኣይጠፍኣን እየን። ስለዚ ብሓቂ ምዝራብ ከዓ ዝጠፍኣ ካብ እንስሳ ካብ ኣራዊት ከተድሕነን ትኽእል። እዚ ንእስነት እዩ ብሓደ ወገን። ብምስኡ ዝኸይድ ከዓ ባህላዊ ኩነታት ኣሎ። ባህታዊ ከዓ መንእሰይ ኮንካ ምስ ዕድመኻ ምስ መሓዙትካ ናይ ትፃወቶ ብዙሕ ኣሎ። ያህለል፣ ሻኩ፣ ጉሻ ንብሎ፣ ጭንጭራ ሓበደ ንብሎ፣ ዝተፈላለየ ፀወታት ኣብ ልዕሊኡ ናይ ባህሊ ከዓ፣ ሻሙቆ ምህራም፣ ከበሮ ምህራም፣ እምብልታ ምስቶም መሓዙትካ ምልምማድ ወዘተ ጌርካ ነቲ በዓላት ንኩሉ ብፅቡቁ ትገልፆ። ስለዚ ህይወት ጉስነት ክሪኦ ከለኹ ሲ ደርጋ ኣብቲ ባህሊ ናይቲ ገጠር ዘሎ ምስቲ ናይ ትምህርቲ ትፈልጦ ከዓ ኣወሃሂድካ ዝያዳ ነቲ ባህልኻ ክትፈቱ ምስቲ ሕብረተሰብካ ክትነብር ኢኻ፣ ትኸውን። እዚ ሓደ እዩ። እታ ማሕረስ ዝበልኳ ካልኣይቲ ካብ ሸውዓይ ክፍሊ ምስ በጻሕኩ ክሳብ 12 ዝውድእ ዳርጋ ኣብዚ ብርሃን ሳዕ ዝመጽእ ዝሓርሶም ነይሮም። ክረምቲ ክረምቲ ሲ 3 ወርሒ ሕርሻ ባዕለይ ይሓርስ ምስ ወለዲ ማለት እዩ። እቲ ምሕራስ ዝበሃል ዘሎ ሕጂ ብዙሕ ናቱ ጻዕርታት ኣለዎ። ጻዕሪ ናይቲ ከበሳ ክንወስዶ ከለና ብሕልፊ ክራማት ሓምለ መለቆት እየ፣ ቀለብ ዓመት እየ ኢሎም እዮም ዝደርፉ። ማለት ሲ እንድሕሪ ኣብታ እዋና ዘይሓሪስካዮ ዝተኸውዐ ዝኸውን ወሲ። ሕጂ ነቲ ሓምለ መለቆት ነቲ ስራሕቲ ክሰርሓሉ ኢኻ ትደሊ። ብደረጃ ናይቲ ሽዑ ዝነበረ ካብ ሰዓት 8 ጀሚርካ ክሳብ ሰዓት 4 ብዙሕ ሓንሳ ሓንሳ ኣብ 6 ትኸይድ። ካብ 8 ክሳብ 9 ሰዓታት ኢኻ ትሰርሕ። እዚ ትሓርስ ውዒልካ ነታ ዝበላዕኻያ ንእሽቶ ሰዓት 4 በሊዕኻ ማይ ኣስቲኻ ነቶም ኣብዑር ክሳዕ ፍርቂ ለይቲ ኣብ ሳዕሪ ከተጽግቦም ኣለካ፣ ሓሰር ክትቦም ኣለካ፣ ምሸት ሒዝካዮም ክትኣቱ ኣለካ። ምስ ኣተኻ እንተ ዓንተቦ ዝበልኩኻ ነተን ጥሪት እውን ከተራኽብ ኣለካ። እዘን ኩሉ ጌርካ ኩሉ ኣብቲ ገዛ ወዲኣ ስራሕ ክትብል ከለኻስ ፍርቂ ለይቲ ትውድእ ማለት። እዚኣ ስልት በዓላትካ ኣሎ፣ ከምቲ ዝበልክዎ ናይ ባህልኻ ኣሎ። ስለዚ እቲ ቀውዒ ንኸምኡ ስራሓት ኣሎ። ሓምለ ክረምቲ ከምኡ ኣሎ። ኣብ ጥሪ ምስ በጻሕካ ከዓ እቲ ባህላዊ ምዝርጋዕ ይመጽእ። ስለዚ ሲ ኣብ ከምኡ ዝመሰለ ወቕታዊ ስራሓት ክንሓስብ ከለና ነቲ ናተይ ህይወት ብጉስነት፣ ብማሕረስ፣ ብትምህርቲ ዝሓለፍክዎ መስርሕ ብዙሕ እዩ። እቲ ብዙሕ ከዓ ብሓበን ዝገልጾ እዩ። ስለምንታይ? ተማሂርካ ኣብ ሓደ ዝዓበየ ክትበጽሕ ዝነበረካ ራእይ ኣብ ግብሪ ከተውዕል ከለኻ፣ ሕጂ ተመሊሰ ክሪኦ ከለኹ ከም ዓቢ ዓወት፣ ከም ጽቡቕ ነገር፣ ንኻልኦት ኣብነታት ከም ዝኸውን፣ ዝኾነ ሰብ ከዓ፣ ኩሉ ሰብ በቲ ጻዕሪ እንድሕር ሓሊፉ እንተጽዒሩሉ፣ እቲ ከባቢኡ ከዓ እንተ ጥጡሕ ባይታ እንተፈጢሩሉ፣ ዝኾነ ሰብ ኣብ ዝደለዮ ክበጽሕ ይኽእል እዩ ማለት እዩ። ራይ ፕሮፌሰር፣ ንስኻ ሓደ ካብቶም ካብ ጉስነት ናብ ኢንተርነት ዝሰገሩ ኢኻ። ሙሉእ ሰብ ዝበሃል ከዓ ከምኡ መስለኒ። ምኽንያቱ ገጠር ተወሊዱ ከይማዕበለ ኣብኣ ህይወቱ ዘብቅዕ እንተኾይኑ ምናልባት ምሉእ ሰብ ክበሃል ኣይከኣልን። ኣብ ከተማ ተወሊዱ ጥራይ ናይ ከተማ ጥራይ ከዓ ዝፈልጥ እሞ ናይ ገጠር ዘይፈልጥ ተኾይኑ ከዓ እዚ ከዓ ጎደሎ ኸውን። ስለዚ እዚ ከማኻን እዚ ከምዚ ከማኻን ካብ ጉስነት ናብ ኢንተርነት ሰጊርኩምሉ ዘለኹም፣ ቀሊል ኣይኮነን እቲ ዝሓለፍኩሞ መገዲ። ከመይ ነይሩ እቲ ጉዕዞ ፕሮፌሰር? ጥጡሕ ድዩ ነይሩ? ዘጋጥም ጸገማት ነይሩ ዶ? ካብ ግዜ ቁልዕነትካ ንትምህርቲ ክዕንቅፍ ዝኽእል ጸገማት ከመይ በዲህካዮ? ጽቡቕ ሕቶ እዩ። ጉዕዞ ጥጡሕ ክበሃል ኣይክእልን እዩ። ጥጡሕ ዝኾነሉ ግን የሎ፣ ዘይጥጡሕ እውን ኣሎ። ግን ናትካ ወሳነ ዝኾነ ንሓደ ዓላማ ነጺርካ ከምቲ ዝበልኩ ቅኑዕ ረኣይ እንተሒዝካ ኣብኡ ነኺስካ ምስራሕ ከም ዘድሊ እዩ ሓደ ትምህርቲ። ሕጂ እቲ ጉጉዕ ዝበልኩ ኣነ ዘን ዝበልካየን ኣብ 10 ደረጃታት ብቐሊሉ ክገልጸልካ ክእል እየ። ተቐዳመይቲ እዚ ብዛዕባ ስነ ጥበብ፣ ስነ ጥበብ ንኣብነት በቲ ናይ ገጠርሲ ክራር፣ እምብልታ፣ ሻምቆ፣ ከበሮ፣ እዚ ሓደ ኣብቲ ዓዲ ክንነብር ከለኻስ ክትፈልጦ ዘለካ እዩ። ኣነ ሓደ ካብኦም እየ፣ ፈታዊ ባህሊ ነይረ ማለት እዩ። ካልኣይ ጓሳ እየ ኢለካ። ጓሳ ከዓ ዝጠቐስኩልካ ጣል ከብቲ ኩለን ዝዐን ዘድልየን ኩሉ ነገር ክትገብር ዘለካ እዩ። ምኽንያቱ መነባብሮኻ ተን ጥሪት እየን ማለት እዩ። እዘን ጥሪት እዚአን ንኣብነት ንሕና ክልተ ጀሚርና 60 በፂሐን ንትምህርቲ ክኸይድ ከለኹ እቲ ደብረ ብርሃን ዝበልኩ ካብ ደቂ ኣምሓራ ይኸይድ ነይረ ንደብረ ብርሃን። ኣቦይ ሓደ ብዕራይን ሽዱሽተ ጣልን ሸይጢ እዩ ሰዲድኒ። ተነጣ ዝጓስየን ዝነበርኩ። ኣብቲ እዋን ክገርመካ ዮናስ፣ እዚ 1972 ሓምለ መስከረም እየ ዘነግረካ ዘለኹ። እተን ሽዱሽተ ጣል 85 ቅርሺ ተሸይጠን ኩለን ብግምት 12 ቅርሺ ማለት እዩ። እቲ ብዕራይና ከዓ ራዛ በሃል 170 ቅርሺ ተዋሂብኒ። ብዙሕ እዩ ሕጂ ግን ሕሰብ ዘን ኩለን ኣጣል ንምምሃር ኢሉ ወላዲ ከምኡ ዓይነት ክሓስብ ከሎ እዚ ሓደ እዩ። ነተን ናይ ዓመት ዝኾንካ ቦርዲንግ ስኩል ኢኻ ትኸይድ ዘለኻ ግን እዚ የድልየካ። ስለዚ ጓሳ ኮይነ ዝጓሳ ክወን ኣብቲ ምብፅሐን ኣብ መወዳእታ ኣነ ዘፍረኽወን ዝጓስየን ነበርኩ፣ ሓወይ ዝጓስየን ኩላታ ስድራ ዝኾን ግን ንዓይ ንምምሃር ኢሎም ማዕረ ክንደይ መስዋእቲ፣ ማዕረ ክንደይ ሓልዮት ናይ ወለዲ እሞ ተን ዘለዎም ጥሪት ሲ ብሓደ መዓልቲ ሽዱሽተ ጣልን ሓደ ብዕራይን ንውላድካ ክትከፍል ካብኡ ዝዓቢ፣ ጸጋ የለን፣ ናይ ወለዲ ፍቕሪ የለን። ስለዚ እዚኣ ሓንቲ ከም ኣብነት ዋግአን ከዓ እቲ ኩሉ ጓሲናየን ሲ ክንዱ ጥራሕ ክሽየጣ ከላ ከተናጻጽር ኢለ እየ ዝነግረክ። ስለዚ ጓሳ ነይረ፣ ዝጓሳ ክወን ከዓ ንመምሃርያ ሓጊዘን ማለት እዩ። ሓረስታይ ነይረ ኢለካ፣ ሓረስታይ ከዓ ክረምቲ ዝሰራሕናዮ ቀለብ ናይ ሓጋ ይመጽእ እዩ። ሕጂ እቲ ኣብቲ ክረምቲ ጽቡቕ እንተፈርዩ እቲ ምስኦም ዝሰርሖ ዝጸንሐ ተመሊሱ ንዓኻ መምህርኻ እንታይ ይብለካ ነይረ? ኣደይሲ ክምለስ ከለኹ ሰንበት ዓርቢ ይኸይድ፣ ክምለስ ከለኹ ሰንበት ከዓ ሃንዛ እያ ትህበኒ። ሰለስተ እኽሊ መስፈር፣ ሰለስተ መስፈር ብ3 ኪሎ ዳርጋ 9 ኪሎ፣ 10 ኪሎ ከዓ ኣብ ክሳድካ ተሰኪምካ ብበትሪ ተኣንጒትካ ነጸላ ጌርካ ተረሮ እዩ ስእሊ ዳ ይብልና እዩ ናይ ሽዑ እምበር ተረሮ ጌርካ ዝኩሉ ተጓዒዝካ እቲ ሃንዛ ዝብላ ዘለኹ ወለዲ ሰሪሖም ዝሃቡኻ ሒዝካ ኢኻ ትኣቱ ዘለኻ። ሕጂ ከምዚ ክገብር ዓርቢ ዓርቢ የብኩር ነይረ፣ እታ ብድሆ ዝበልካ እያ። ኩሉ ግዜ ሲ ዓርቢ ናይ ምሸት ንዓዲ ክኸይድ ስለ ዘለኒ የብኩር ነይረ። ሕጂ ዳይሬክተርና መምህር ኣብራሂም ዝበሃሉ በጋጣሚ ዕድል ገይረ ሓደ መዓልቲ ምሸት ሰንበት ሰም ክዛወሩ ኣብቲ ናይ ሰገነይቲ ማይ ምራኻ ዝበሃል ይረኽቡን እሞ፣ ተስፋይ ካበይ መጺኻ? ካብ ዓዲ ካበይ? ብዝርሖ ክንደይ? ዋ፣ ንግሆ ሰዓት ፍርቂ መዓልቲ ነቒለ ኢለ እዮም። ሽዑ ሰዓት 7 ፈረቓን ኣቢሉ። እንታይ ክትገብር ከይድካ? ወለዲ ኣብኡ ከምዚ ይሪኦምን ኣለዉ። እሞ እዛ ዓርቢ ዓርቢ ተብኩር ዳይሬክተርና ናይ እንግሊሽ መምህርና እዮም ነይሮም። ብፅቡቅ ከዓ እዮም ዝፈልጡኒ። ዓርቢ ዓርቢ ተብኩር እሞ ናብዚ ክትከይድ ኢልካ ኢኻ። እወ በል ንግሆ ፅባሕ ምፃእኒ ኢሎም ነብቲ ምስ መፃኹ መምህር ኩሉ ምስ ነገርኩም ትምህርቲ ፅቡቅ ኣለኻ፣ ብልጫ ትወስድ ኣለኻ፣ ተብኩር ዋ ኢልና እንተበልና እውን ኣየብካር። ሕጂ ግን ድሓን እንዳ ትምህርትኻ ጥራሕ ኣይትሕመቕ እምበር ብፍቓድ ዓርቢ ዓርቢ ናይ ምሸት ኣብታ ዝደለኻዮ ክትከይድ ትኸይድ ዝበሉኒ እታ ኩላ ፅዕነት ዝነበረት ትኒ መምህረይ ነቲ ኩነታት ብኣካል ስለ ዝረኣይዎ ኣብ ትምህርተይ ሪኦም እዮም። ሕጂ ናብ ቤት ትምህርቲ ምፃእ ኢሎም ኩሉ እቲ ሰነዳተይ ክርእዩ ስለ ዝነበሮም ሪኦም ኣይትሕመቕ ትምህርቲ እምበር ኣፍቂደልካ ኢሎምኒ። እዚኣ ኸ ዓባይ ዓወት ነታ ዘብኩራ ዝነበርኩ። ምኽንያቱ፣ ክትጓሲ ከለኻ ወይ ዘይሓሰብካዮ ኣጋጣሚ ይመስል ትምህርቲ ተብኩር ኢኻ፣ መብኳርካ ኸ መቕፃዕቲ ኣሎ። መቕፃዕቲ ጥራሕ ዘይኮነ እቲ ንዓኻ ዝጎድለካ ኸ ክትምላእ ኣለካ። እዚኣቶም ሕጂ ብድሆታት እዮም። ስለዚ እቲ ቁጠባዊ መነባብሮ፣ ሰሪሕካ ተምፅኦ ነገር እዩ። ጥሪት ከም ዝበልኩኻ እዮም። ሓደ ተሓባበረ ከዓ እቶም እንዳ ሓወቦይ ዝበልኩኻ እውን ዋላ ሰንኩትላይ ዋላ ቀለበ የምፅእ እምበር ከም ናተን ገይረን ፅቡቅ ገይረን ብፅቡቅ ገፅ ኣጆኻ ሕማቕ ኣይትሕማቕ ዝበሃል ስለ ዝወሃብ ዝነበረ እዚ እቲ ፅቡቅ ጉዕዞ ዝነበረ እዩ። ሕጂ እቲ ጉዕዞ ዓወት ግን ዳርጋ መብዛሕትኡ ግዜ ቀዳማይ ካልኣይ ብልጫ ምውፃእ ልሙድ እዩ ነይሩ ንዓይ። ልሙድ ስለ ዝነበረ ከዓ እቲ ሕብረተሰብ ከዓ የድንቐካ እዩ። ምናልባት ኣብዚ ንኽንመሃሮ ዝግባኣና ንዝነፍዐ ኣጆኻ ናይ ምባል፣ ንዝኾነ ስራሕ ፅቡቅ ዝኸይድ ንኽንስዕቦ ከም ዘለና እምበር ከነጓዳድቦ ከም ዘይብልና። እዚ ነዋሕ መሸላስ ወይ ንዑፍ እውን ዝበሃል ምስላ ጌጋ እዩ። ምኽንያቱ እንድሕሪ ነዊሓሲ ብዙሕ ኣፍርያ ኣላ፣ ብዙሕ ሰሪሓ። እተን ዝሓፀራ ከርክብኣ ዳ ከፅዕራ ኣለወን እምበር ብወንጭፍን ብውዕጅ ጌርካ ንዓ እንተትቆርፃ ሕብረተሰብ ኣይምዕብልን እዩ። ስለዚ እቲ እዋኑ ዝነበረ ትምህርቲ እንተዘይተማሂርካ ኣይትምዕብልን ኢኻ፣ ኩልኻ ይድግፈካ። ምስ ተምሃርካ ከዓ ኣብቲ ዘጋጠመ ከዓ መርመራ ኢና ጌርና መምህራን ክንከውን፣ መምህር ንክትከውን ሽዑ ብልጫ ትወስድ ክትከውን ኣለካ። ስለዚ እቲ ብልጫ እውን ናይ መምሃራን ናይ ኩሉ ውፅኢት እዩ። መምህር ብልጫ ዝኾነ እንተኮይኑ ከዓ ከምህር ከሎ ነቶም ዝምህሮም እውን በቲ ዝሓለፎ እዩ ዘረድኦም። እዚ ሕጂ ካብቲ ዝረኸብክዎ ፀጋታት እዩ፣ ደገፍ ናይቲ ሕብረተሰብ እዩ። ስለዚ ኣሎ እቲ ኩነታት ከም ዝበልካዮ፣ ዓለም ጥጥሕቲ ትኮነትን፣ ግን ንሕና ጥጡሕ ክንገብር ክንፅዕር ኣለና። ነቶም ዘይተረድኦም ኣረዲእካ ከዓ ጥጡሕ ክገብሩልካ ከዓ ፃዕሪ ኣሎ። ምኽንያቱ መረዳእታትና ብዝተፈላለየ ዝተፈላለየ ስለ ዝኾነ እንድሕሪ ኣብ ምርዳእ ኣብይን ምሂን ኣቲኻ ግን ኣብ መወዳእታ ኩልኻ ከም ትዕወት እያ ትምህረካ እዛ መስርሕ ዝኸድክዋ። እዚ ኩሉ ጉዕዞ ናይ ትምህርቲ በሎ ጉዕዞ ናይ ስራሕ እቲ ግዜ ብግቡእ ተጠቒመሉ ዶ ትብል? እወ እንታይ ኢለካ ሕጂ ተን ስቴጅ፣ ስነ ጥበብ ከም ጓሳ ኮይነ ሰሪሐ ኢለካ፣ ከም ሓረስታይ ሰሪሐ፣ ኣብዚ እዋን እዚ ከዓ ድሓር ናብ መምህርና ኣትየ። መምህር ኮንካ ከዓ ካብ መባእታ ናብ ማእኸላይ፣ ካብ ማእኸላይ ናብ ላዕለዋይ፣ ካብ ላዕለዋይ ትምህርቲ ከዓ እዚ ሕጂ ዝኸፊትናዮ ዘለና ኩሉ መስርሕ ናይ ትምህርቲ እውን ኩለን ተን ኣብ ትምህርቲ ከጋጥማ ዕድል ምርካበይ፣ ስለዚ ነቲ ግዜ ብፅቡቅ ተጠቒመሉ እየ ዝብል። ኣብቲ መስርሕ ላዕለዋይ ምስ በፃሕ ዩኒቨርሲቲ እየ መምህር ነይረ። ሕጂ እውን ዝኸፈትናዮ ብሕታዊ ክፋል በቲ ኣተሓሳስባ ናተይ ንኤርትራ ወይ ንሃገርና፣ ከም ዝኾነ ሙያ በዛ ሙያ መምህርና ኣበርክቶ ክገብር ይኽእል ኢልና ንኽኢላ ንዓይ ዝደጋግፉ መሳርሕተይ በቲ ሓሳብ ዝሰማምዑ ነይሮም ከፊትናያ። ከምኡ ብምግባርና ከዓ ብዓወት ወፂና ክብል እየ። ክሳዕ እዛ ሕጂ ዝነግረካ ዘለኹ ኣስታት 5,000 ተምሃሮ ብሰርቲፊኬትን ብዲፕሎማን ኣመሪቕና ኣለና። ብተወሳኺ ከዓ እዚ ኣገልግሎት ምኽሪ ን100 ዝኾና ትካላት ናይ ኤርትራ፣ ኢልና መፅሓፍቲ ሓደ ክልተ መፅሓፍቲ ፅሒፈ ኣለኹ። ሓንቲ ኣገባብ ምርምር እያ፣ እቲ ሓንቲ ከዓ ምሕደራ ፕሮጀክት ዝብል ከም መምሃሪ ኣብ ኮሌጃት ትመሃረሉ። ካልእ እውን ዝተፈላለዩ ነቲ ሕብረተሰብና ዝጠቕሙ ትካላትና ከመይ ይኸዳ ገለ ዝብል እቲ ትምህርቲ ወይ ላዕለዋይ ትምህርቲ ዝጠልቦ፣ ምኽንያቱ ፕሮፌሰር ካልእ ንኽትከውን ኮንካ ክትገብሮም ዘለካ በቲ ናህና መዐቀንታት ሓደ ተማሂረ እየ ዝብል ከማልኦም ዘለዎ ናይ ትምህርቲ ከዓ ኣለዉ። እቲ ዕድታት እውን ረኺበ ኣማሊአዮ። ስለዚ ኣብዚ እዋን እዚ ትካል ኣሎ፣ ሕትመትን ኬድናን መምህር ኮይነ ጀሚረ ናይ መባእታ መምህር ናይ ዩኒቨርሲቲ ወይ ፕሮፌሰር በፂሐ ኣለኹ። ኣብ ምርማር ከዓ ሰርሕ። እዚ ሕጂ ከም ዕዉት እወስዶ ኣነ። ብዘይካቲ፣ ኣብ ዝለዓለ ደረጃ ትምህርቲ ምብፃሕካ ብባህሪ ምቕሉል ምዃንካ ምስ ኩሉ ሕዉስ ትሑት ከዓ ልዕሊ ኩሉ ምዃንካ ኢኻ ትፍለጥ። እዚ ካብ መኣስ ዝመፀ እዩ? ምስ ትምህርቲ ዝተኣሳሰር ድዩ? ብባህሪ ድዩ? ክልቲኡ ድዩ? ኩሉ ክብል እኽእል እየ። መሰረታዊ እቲ ሕብረተሰብካ እዩ። ሕጂ መረዳእታኻ ተማሂርካስ ንምንታይ ኢልካ ተሓቲትካኒ ዮናስ፣ ተማሂርካ ንሕብረተሰብ ምብርካት እያ። ሕጂ እቲ ላዕሊ በፂሕካዮ ዘለኻ እውን ወለዲ እቲ ኩሉ ሰዊኦምልካ ግብሪ፣ ኣብያተ ትምህርቲ፣ መንግስቲ ምሂሩካ፣ ትካላት ናይ ዓለም ኣምሂረናኻ ኩሉ ዝገበሩልካ ምእንቲ ዝሓሽካን ነቲ ሕብረተሰብ ተገልግል ክኸውን። ከተገልግል ተኾንካ ከዓ ብመቕሉልነት ብትሕትና ክትገብሮ ኣለካ። ትሕትና እቲ ሕብረተሰብ ምህረካ እዩ። ትሕትና እቲ መኻይድኻ ምህረካ እዩ። ትሕትና እቲ ተምሃርካዮ ምህረካ። ትሕትና ማለት ከዓ ብፅቡቕ ነገር ማዕረ ምዃንካ፣ ሰብ ኩሉ ማዕረ ምዃኑ። እንታይ እንተ ዝጠቐስኩልካ እንድሕር ዕድል ረኺቡ ኩሉ ሰብ ማዕረ እዩ ዝብል መረዳእታ እዩ ዘለና ኣነ። እንታይ እዩ እቲ ዕድል ንህቦ ዲና ኣይንህቦን ካልእ ሕቶ እዩ። ግን ኩሉ ዕድል ተሂብካዮ ማዕረ ስለ ዝኾነ ግን ምስ ተመለስካ ንዓይ ትምህርቲ እቲ ቀደም ጓሳ ኮይነ ምስቶም መሓዝተይ ዝሰርሖን ሓረስታይ ከለኹ ምስኦምን ተምሃራይ ኮይነን መምህር ኮይነ ሕጂ ዝኾነን ኩሉ ንሕብረተሰብ በቲ ናቱ መገዲ ክትከዶን ንዑ ከተበርክትን ሓላል እዩ፣ ዘሐጉሰኒ ስለ ዝኾነ። ሕጂ እቲ ውፅኢት ናይ ሕብረተሰብ ኢኻ ብሓፂሩ። ብፍላይ ከዓ ናይ ወለድኻ ጽልዋ፣ ናይ መሓዙትካ፣ ናይ መምሃራንካ ዝበልኩኻ፣ ናይ መሳርሕትኻ፣ ናይቶም ኩሉ ነገር ከዓ ኣጆኻ ክብሉኻ ከለዉ ነቲ ጽቡቕ ትሓስቦ ዝያዳ ምቕሉል ኮንካ ከተገልግል ከለኻ ትረብሕ፣ ንርእስኻ ትሕጎስ፣ እቲ ኣገልግሎት ዝረክብ ይሕጎስ። ስለዚ እቲ ሃገር ወይ እቲ ተገልግሎ ዘለኻ ሞያ ከዓ ይምዕብል። ስለዚ ብኸምኡ ዓይነት ስለ ዝሪኦ ኣነ ካብ ካልኦት ፍሉይ እየ ኣይብልን፣ ግን ከም ዝትብሎ ከዓ ብትሕትና ብጽቡቕ ነገር ብኣኽብሮት ንሰባት ክትከይድ ኣለካ። ሰብ ክቡር እዩ። ኣብ በብደረጅኡ ከዓ ብምኡ ክትሪኦ ከለኻ ኢኻ ተማሂረ ትብል። እንድሕሪ ኣነ ፈሊጠ ኣነ ከምዚ ኢልካ ናይ ትዕቢትን ናይ ካልእ ነገር ኣምፂኻ ግን ሓደ ካብቲ ኣይተማሃርካን ከም ማለት ኢኻ ትወስዶ። ትምህርቲ ሲ ዝያዳ ንኸተገልግል ኣገልጋሊ ህዝቢ ምዃንካ፣ ኣገልጋሊ ሕብረተሰብ ምዃንካ ዝምህረካ ኣገባብ እዩ። ብቐንዲ እቲ ሞያና እውን ኣብ ምሕደራ፣ ሕሳብ፣ ኣብዚ ማሕበራዊ ስነ ፍልጠት ስለ ዝኾነ እዚ ባህርያታት እዚ ካብ መምሃራንና እተምሃርናዮ፣ ካብ ከባቢና ዝወሰድናዮ፣ ካብ ኣሰራርሓና፣ ካብ ስድራ ቤትና፣ ካብ ኩሉ ኮታ እንድሕሪ ክትመሃር ደሊኻስ ኩሉ መምህር እዩ በብናቱ። እሞ ኣነ ናይ ገሊኦም ከም ጥርቁጭራ ኣቢለ ወሲደ ተን ይጠቕማኒ እየ ዝበልክወን ምስራሕ እዩ። ሃጓፍ ከዓ ይብለይን ኣይብልን ከም ሰብ። ሰብ ግን ብዛዕባ እቲ ጎደለይ ዘይኮነ ዝሓስብ ኣነ ብዛዕባ እቲ ዕዉት እዩ። ምኽንያቱ ነቲ ዕዉት ሒዘ እየ እቲ ጎደሎ ዘጉድሎ እምበር ብጎደሎ ጀሚረ ብዛዕባ ጉድለት ጥራሕ እንድሕሪ ሓሲብካ ከዓ ሰባት እዩ፣ ምግጋይ ንቡር እዩ። ግን ከም ንቡር እንተሰርሐ እዩ ዝጋገ። ስለዚ ዝጋገ ዝሰርሕ ስራሕ እዩ። ጌጋ እንድሕሪ ጸሊእኻ ኮፍ ክትብል ኣለካ፣ ኢድካ ንእሽቶ ኣጣሚኻ ኣይትምዕብልን ኢኻ። ግን ጌጋ ክትሰርሕ ከለኻ ትምዕብል ኢኻ፣ ትመሃር ኢኻ። ንዕቱ ዝተምሃርካዮ ከዓ ከተበርክተሉ ስለ ዘለካ ካብኡ ዝመፀ ባህርያት መሰል። ብሓፂሩ ግን ካብ ሕብረተሰብ ንሃና ሕብረተሰብ ከዓ ከምዚ ዝመሰለ ሓያል ህዝቢ፣ ሰላማዊ ሰብ፣ ጽቡቕ ዝፈቱ፣ ስራሕ ዝፈቱ፣ ትጉህ ዝፈቱ፣ ዘውደልድል ዘይፈቱ፣ ኣነ ኣፍ ኣለኒ ኢሉ ዝብል ዘይኮነስ ሓቀኛ ዝፈቱ፣ ከም ዝመሰለ ዓይነት ሕብረተሰብ ጽኑዕ ዝኾነ ታሪኽ ዝሰርሐ ኣብ ዓለም፣ ኤርትራ፣ ከም ኤርትራዊ ክወስድ ከለኹ ዝሕብነኒ ከም ኣፍሪቃዊ፣ ኣብ ኤርትራ ሲ እዚ ውሑድ ህዝቢ ብሓደ ጽንዓትን ክስታይን ንሓደ ጽቡቕ ወይ ከም ካልኦት ሃገራት ማዕረ ንኽንከውን ወዱ ጓሉ ጓሰው ሓረስታዩ ምሁሩ ወዲ ከተማ ዝነበረ ኩሉ ተሓባቢሩ ዓብዪ ነገር ንዓለም ታሪኽ ዝምህር ናይ 30 ዓመት ቃልሲ ሲ ኣይጸሓፍናሉን እምበር ካብዚ ታሪኽ ዝገበረ ህዝቢ ዝተፈጠርኩ ምዃነይ ተፈጠርና ኩልና ኣነ ንስኻ ከዓ እሕብነኒ እዩ። ከነማዕብሎ ብዙሕ ይህልወና፣ ግን ብውሕዱ ሰረትና ጽቡቕ እዩ። ካብኡ ዝመጻኻ ደኣ እሞ ትሕትና ክትገብር ሲ ግድን እዩ። ክንደይ ፈሊጦም፣ ክንደይ ላዕሊ በጺሖም ነዛ ናጽነት ንኽትመጽእ ኢሎም ናብ ተራ ነብሶም ቀይሮም ኩሉ ገይሮም ዝመጹ ከም ኣብነት ክትወስድ ከለኻ ኣብዚ እንዳምሃርካ ኣብ ጽቡቕ ግዜ ግዳይ ዝያዳ ክሰርሕ ግቡእ ኮይኑ ይስምዓኒ። ብዙሓት እውን ፍልጠቶም ከማዕብሉ ቀጻሊ ጻዕሪ ኣብ ምክያድ ኢኻ ትርከብ ዘለኻ። ዝቐሊል ነገር ኣይኮነን። ኣብ ዝተፈላለያ ሃገራት እውን ተንቀሳቒስካ ኣለኻ ግድን። እስኪ እንታይ ተመክሮ ቀሲምካ ካብ ደገ ምስዚ ናህና ሕብረተሰብ ብምንጽጻር? ተንቀሳቒሰ ኣለኹ። ዝበዝሕ ኣብዚ 10 ዓመት ዝበዝሕ ግን ነዚ ስም ኣብዚ ቤት ትምህርቲ ምስ ኮንና ዳርጋ ካብቲ ልሙድ ኣብ እንዳተዘጋ መጽናዕትን ካልእን ዝገብሮ ዝነበርኩ እዚ ኣብዚ ስለ ዝዓዘኒ ዝነበረ፣ ድሩት እዩ ክብል እኽእል እየ። ግን እቲ ዝተንቀሳቐስኮ ብዙሕ ግዜ ብትምህርቲ፣ በዓል ሞሪሸስ ብስልጠና ወይ ከዓ ሓደ ዓመት ዝኣክል ኣብ ዛምቢያ፣ ዳርጋ ኣብ ዛምቢያ ከይደ እውን ምስቲ ናይ ዓለም ባንክ መጽናዕቲ እንታይ ይገብሩ፣ ከመይ እዩ ጸጋታቶም፣ ትርኢኻ፣ ካልኦት ዓለም ዘ ምብራቃውያን ዘለዋ ከመይ ይሰርሖም በዓል ቻይና ርእየ ኣለኹ። እዘን ካልኦት እውን በብናቱ ዝሰርሕ ዘሎ፣ ሰባት ርእየ ኣለኹ። ካብቶም ብዙሓት ሃገራት ምርኣይ ኣሜሪካ ርእየ ኣለኹ፣ ኣብ ኤውሮጳ ብዙሓት ዛዊረ። እዚአን ኩለን ግን እንታይ ኢኻ ተማሂርካ እንተኢልካኒ፣ እዋ፣ እቲ ምርኣይ ሰፊሕ ገብረካ፣ ክትሓስብ ገብረካ እዩ። ብዙሕ ምርኣይ ሲ ብዙሕ ክትመሃር ትኽእል ኢኻ፣ ትመሃር ትደሊኻ። ሕጂ ሓንቲ ብክልተ ነገር ገልጻ ኣነ። ንሕናን ንኣብነት ዘን ኣብ ኣፍሪቃ ዘለዋ ሃገራት ጎረባብትና ዝኸድኩሉ እንታይ ትርኢ? ንኣብነት ዝነበርክዎ ኣዝዩ ጸጋታት ኣለወን። ናይ ተፈጥሮ ባህርያዊ ጸጋታት ዘለወን ጁባ ርእየ ኣለኹ፣ ሳውት ሱዳን፣ ዛምቢያ ርእየ ኣለኹ፣ ደቡብ ኣፍሪቃ ርእየ ኣለኹ፣ ሞሪሸስ ዝበሃል ርእየ ኣለኹ። ዝሰሓበትና ሃገር እያ፣ ምኽንያቱ ብውሑድ ህዝቢ ብዙሕ ተማሂሮም ብዙሕ ክገብሩ ዝኸኣሉ ስለ ዝኾኑ። ካብዚኦም ተተማሂረ እቲ ቀንዲ ሲ ብዙሕ ጸጋታት ወይ ባህርያዊ ጸጋታት ስለ ዘለካ ኣይኮንካን ትምዕብል። እቲ ቀንዲ ሰብ ምዕቡል ኣተሓሳስባን ምቡሕ ዝሓስብ ሰብ እንተልዩካ ኢኻ ትዕወት። ደጋጊመ ገልጻ እዚኣ። ጃፓን ንኣብነት ተኸይድካ መብዛሕትኡ እዚ ኩሉ ትሪኦ ዘለኻ ጸጋታት እቲ ሕብረተሰብ እቲ ትምህርቶም እቲ ገለ ኣብ ሕብረተሰብ ኣብ ሰብ ንምዕባል ስለ ዝሰርሕሉ እምበር እቲ ናይ ባህርያዊ ጸጋታቶም ውሕድ እዩ። ኣብ ናህና ኣብ ኣፍሪቃ ብዙሓት ሃገራት ሃብታማት ኣለዋ። ንኣብነት ዲሞክራሲያዊት ኮንጎ እንተሪእና እታ ዝሃብተመት ኣብ ኣፍሪቃ ክትብል ትኽእል። ኣልማዝ ኣለዋ፣ ወርቂ ኣለዋ፣ ማይ ኣለዋ፣ ንሕርሻ ዝኾነ ኣግራብ ኣለዋ፣ ኩሉ ኣለዋ። ብዙሕ ኣብቲ ናይ ዓቕሚ ሰብ ምምዕባል ስለ ዘይሰርሐት ግን ተራ ምስተን ድሕሪት ኣለዋ። ሕጂ እንታይ ትመሃር ካብ ዝወፃኽዎ ኤርትራ ከዓ ቀንዲ ሰብን ሰብን እዩ። ሰባ ምምዕባል፣ ሰባ ምኹስኳስ እንተምፅኡ እቲ ባህርያዊ ጸጋታት እውን ኣለና እኹል እዩ። ግን እኹል ትብሎ ነቲ ዘለካ ጸጋታት ዘመሓድር ዓቕሚ ሰብካ በብሞይኡ በብስርሑ እንድሕሪ ሰሪሑ ኢና እዞም ውሕዳት ህዝቢ ዝዓበየት ሃገር ክንገብራ ንኽእል። ስለዚ እንታይ እዩ ዝብል? ገሊአን ጸጋታት ኣለወን ባህርያዊ ናይ ሰብ ጸጋ ስለ ዝጎድለ ናይ ምዕብላን፣ ገሊአን ናይ ሰብ ጸጋታት ኣለወን እቲ ባህርያዊ ይዕንቅፈን፣ ገሊአን ክልቲኡ ኣለወን ሰላምን ገለን ድርቅን ከዓ ይዘራረየለን ወይ ሰላም ይስእና፣ ድርቂ የሸግረን፣ ኩናት ይመፀን። ጸጋታት ስለ ዘለዎም ከዓ ንዕኡ ከሕድጉ ወይ ክወስዱ ክምዝምዙ ክብሉ ከዓ ማእለያ ዘይብሎም ናይ ቅንኢ ዝሓዞም ሓይሎም ተጠቒሞም ከጥቅዕዎን ይፍትኑ። ስለዚ ኣብዛ ዓለም ክትመሃር ከለኻ እንታይ እዩ? መጀመርያ ነቲ ናትካ ዓቕሚ ሰብ ብኩሉ ምምዕባሉ፣ ዳሕራይ ነቲ ዘሎ ባህርያዊ ጸጋታት ተማዕብሎ። ነዚ ግን ቀንድን ቀንድን ትምህርቲ እዩ እየ ዝብል። ትምህርቲ ክብል ከሎ ከዓ ብቑዕ ትምህርቲ ናይ ኩሉ ክፍሊ ወዲኡ ዘይኮነሲ ነቲ ናትካ ጸጋታት ትጥቀመሉ ኣገባብ ትምህርቲ ምስኡ ዝኸይድ ንዕኡ ዝምምሕዳሩ ፖሊሲ ንዕኡ ዝምልከት መማህራኑ ስርዓተ ትምህርቱ መፅሓፍቱ ወዘተ ኢልካ ኣነ ኣብታ ትምህርቲ ስለ ዝዛረብ ዘለኹ እዩ። ኣብ ካልእ ጽላታት ንኻ ከምኡ ክንሓስብ ንኽእል ኢና፣ ኣብ ኢንዳስትሪ ክንሓስብ ንኽእል፣ ኣብ ኩሉ ግን ኣብ ኩሉ ሰብ ስለ ዘድልየካ ኣነ እንታይ እየ ዝብል ኩሉ ግዜ ኣብ ትምህርቲ እንድሕር ደፊእና እቶም ትምህርቲ ዘቕርቡ ከዓ ብቑዓት እንተጌርና እተን ካልኦት ሚኒስትርታት ጽልታትና ከዓ ነዚ ጸጋ እዚ ተጠቒመን ከም መንጠሪ ባይታ ስለ ዝጥቀማሉ ኣብኡ ደፊእኻ ዝሰርሐት ሃገር ዝያዳ ከም ትዕወት፣ ኣብ ሰብ ዘይሰርሐት ሃገር ከዓ ኣብ ድሕረት ከም ትነብር ስለ ዝኾነ ንሕና ምርጫና ነቲ ንገብሮ ናብ ምዕቡል ሰብ ናይ ምፍጣርና እዩ ኣገዳሲ እየ። ካብዘን ዝረኣኽወንሲ እተን ከምኡ ዝገበራ እተን ብዙሕ ኣብ ትምህርቲ ዝደፈራ ወርሒ በፂሐን ኣለዋ። እተን ብዙሕ ኣብ ትምህርቲ ዝሰጎማ ሰጊመን ትሪአን፣ እተን ንዑ ዋጋ ዘይሃብኦ ዘድሓርኦ ከዓ ኣብቲ ናይ ድሕረት መስርዕ ተሰሪዐን ስለ ትረኽበን፣ ስለዚ ከተነፃፅረን እተን ሃገራት ነንበይነን እየን። ስለዚ እዚ እዩ መረዳእታይ ከነፃፅር ከለኹ። ኣብ ትምህርቲ ዘሕለፍካዮ ግዜ ዶ ይበዝሕ ወይስ ኣብ ስራሕ? እዋ፣ 20 ዓመት ኣብ ትምህርቲ ስሩዕ ትምህርቲ እንተኢልካ፣ ጉስነት፣ ሃልኻ ተጉዲልካ ኣሎ፣ ሽዱሽተን። ኣብዚ ስራሕ ከዓ ኣለኹ እዚ 20 ዓመት። ሕጂ፣ ዝያዳ ክትሰርሕ ኢኻ ትደሊ። እዋ፣ እቲ ትምህርቲ ትንዕዎ ኣሎ ዝበሃል፣ 20 ዓመት በሎ እምበር ኩሉ ሳዕ ተምሃራይ ኢኻ። ኩሉ ሳዕ ሕጂ ተምሃራይ ዘይፈልጦ መሊኡ ኣሎ። ሕጂ እቲ መረዳእታኻ እንታይ እዩ? ንሓደ ውሁብ ነገር ንክትገብር ዝወሃበካ እዩ ዕዮ ምስክር እምበር፣ ወይ ናይ ትምህርቲ ዕዮ ምስክር እምበር፣ ትምህርቲ እኮ መወዳእታ ይብሉ፣ መዓልቲ መዓልቲ ኢኻ ትመሃር ክሳዕ ንመውት ወረ። ስለዚ ሲ ኣየናይ ዓቢ እንተኢልካንስ ትምህርቲ ዓቢ እንተበልኩኻ ዶ ይሕሸና? ትክክል። ናይ ፕሮፌሰር ጽቡቕ እዩ ዘሎ እቲ ዕላል ናይ ብሓቂ። ሕፅር ከነብሎ እንተዘይኮይኑ ናይ ነዊሕ ዓመታት ተመክሮን ምስዚ ጥዑም ዕላልካ ሰዓታት እውን ናይ ምመነናዮን። ኩነታት ናብራ ከመይ ኣለኻ ፕሮፌሰር? ቆልዑ ኣለዉ ዶ? ከመይ መሰል ኩነታት ሓዳር? ጽቡቕ ኣለኹ። ኣነ ኣቦ ሓሙሽተ ደቂ እየ። ኦ፣ ጽቡቕ። ደቀይ ኩሎም ተማሂሮም እዮም። እታ ዝነኣሰት፣ ንሳ እውን ዲፕሎማ ወዲኣ፣ ካብቶም ንፉዓት ዝበሃሉ እያ፣ ምሳይ ኣላ። እቶም ካልእ ተመሪዖም፣ ክልተ ተመሪዖም፣ እቶም ካልእ ከዓ ናይ ወፃኢ ትምህርቲ ተኸታቲሎም፣ ኣብ ትምህርቲ ኣለዉ። ስለዚ ብደቀይ ብዝገበርክዎ ሕጉስ እየ። እቲ ስድራ ቤት ከምዚ ኢና ንነብር፣ ጽቡቕ ኣለኹ ንነብሰይ፣ ግን ኣነ ጽቡቕ ኣለኹ ማለት፣ ኩሉ ጽቡቕ ኣለኹ ክብል ከሎ እየ ዝያዳ ዝሕጎስ እምበር፣ እዚ ጽዒርካ ይብጻሕ እዩ፣ ግን ነቲ ዘለኽዎ ኣነ ጽቡቕ ኣለኹ፣ ካልኦት ከዓ ጽቡቕ ክህልው እየ ትምኒ። ጽቡቕ ንክህልው ኢኻ ከዓ ትምህርቲ ትህብ። ኣብ ትምህርቲ ክንደፍእ ኣለና ኢለ ብዙሕ ግዜ ዛረበላ። ምኽንያቱ ብኡ ገይሩ ከምዛ ንዓይ ዝሓለፈትለይ ክሓልፈሉ ጽቡቕ ንክኸይድ ስለ ዝትምነ እዩ። ኩሉ ስድራ ቤት ትፈልጥ እዩ። ህዝቢ ኤርትራ ፈታው ትምህርቲ እዩ። ዕድል ክትህቦ ኣለዎ። ግን ነቲ ዝብሎ ከዓ ብሩእ እዩ፣ ብንጹር ነገር ይጠቕሞ ስለ ዝኾነ፣ ብናተይ ኣብነት ተወሲድና ጽቡቕ ኣለኹ፣ መነባብሮይ ጽቡቕ እዩ። ነቲ ዘድሊ ነገራት ንሰርሕ ኣለና። ኣብቲ ስራሕ እንተኾነ ከዓ መወዳእታ የብሉን ስራሕ። ስማ ኣፒልናዮ እምበር ኣብ ውሽጡ ምስ ኣተኻ እታ ሓንቲ እንድሕሪ ተዳኺማ ብዝተፈላለየ ብግዳማውን ብውሽጣውን ካልእ ስራሕ ከዓ ክትፈጥር ትኽእል። ንኣብነት ክበካ ክእል እምነት ምርባሕ ከብቲ፣ ጥሪት ጸባ፣ ጸባ የድሊ ብኤርትራ። ነዞም ተምሃሮ ናብዛ ትሪኦ ፓላሶ ስለ ዘድልየና ክልተ ገዚእና ኢና። ሕጂ ብዙሓት ኮይነን ጸባ ናምፅእ። እንታይ እንተኢልካ ግን ኣብኡ ነቲ ሕብረተሰብ ትምህር ብስነ ፍልጠት ክኸውን ኣለዎ፣ ውሑስ ምግቢ ክኸውን ኣለዎ። ተመሊስካ ከዓ እቲ ትገብሮ ከዓ ገለ ፍሪኻ ህዝቢ ክጥቀም ክትርኢ ከለኻ ስለ ትሕጎስ። ሓንቲ መረዳእታ ከዓ እንታይ እያ? መገዲ ወይ ድልየት እንተሎ ስራሕ ኩሉ ክግበር ይከኣል እዩ። እዚ ክከኣል እንተኮይኑ ከዓ እንታይ ክትሓስብ ኣለካ? ብሓደ መገዲ ጥራሕ ዘይኮነ ብዝተፈላለየ መገዲ ንሕብረተሰብ ዝጠቅም እንድሕሪ ክትሓስብ ውዒልካ ክትዕወት ከም ትኽእል ከዓ እዚ ክቐል እዩ። ስለዚ ብህይወተይ ኣነ ብውልቀይ ሕጉስ እየ ዝብል ዝጎደለኒ የብለይን። ካልእ ከዓ ክምልኣሉ ክበልፆ ምእንቲ ከዓ እዩ እዚ ኣገልግሎት ትምህርቲ ንምህሮ ዘለና። ክሳዕ ዘለኹ ከዓ መምህር ኮይነ ቅፅል ብጣዕሚ ዝሕጉሰኒ ስራሕ እዩ። ብዙሓት ከምዚ ናትካ ደረጃ ዝበፅሑ ምሁራት ኣለዉ። ኣሉታዊ ባህርያት ትዕዘብ ኢኻ። ግዙኣት ናይ መስተ ዝኾኑ ወልፍታት ኮታ እሞ ዝለዓለ ደረጃ ትምህርቲ በፂሖም ዝበሃሉ እዚኣቶም ክሳብ ክንደይ እዩ ብትምህርቲ ጥራይ ዲኻ ንሰብ ትጸልዎ? እቲ ባህሪኻ ኸ ምስኡ ከመይ ኢኻ ትሪኦ ፕሮፌሰር? ና ትምህርቲ ሓደ ክፋል እዩ። እቲ ካልእ ባህርያታት እቲ ኩሉ ስነ ልቦና ሕብረተሰብ ምፍላጥ ንዑ ክገልግል ከዓ ካሊእ እዩ። ስለዚ ትምህርቲ ንሰጉመ ማለት ነፊዑ ማለት ኣይኮን። ትምህርቲ ግን እንታይ ይሕግዘካ? ሓደ እዋን ዝክር ተኾነ ሓተት ከለና ሲ ሓደ ሰብሲ ትምህርቲ ከይከደ ጽቡቕ ከም መሓድር ርእየዮ፣ ንስኻ ከዓ ትምህርቲ የገድስ እዩ ትብለና ኣለኻ፣ ምሕደራ ከመይ ምርኣኻ ኢሉኒ ምሳኻ ከለኹ ሓደ ሕቶ እዩ። እንታይ መሊሰሉ? ንሽሮሲ ጠስሙ እንተወረሮ ያታ መልሲ እንታይ እዩ? ክልተ ነገር ኢኻ ትወስድ። ክልሰ ሓሳብ እዩ ትምህርቲ፣ ግብሪ ከዓ ካልእ እዩ። ክልሰ ሓሳብ ብዘይ ግብሪ ይህውትት እዩ። እዞም ትብሎም ዘለኻ ይህውትት ኣለዎ ማለት እዩ። ነቲ ግብራዊ ነገር ክንዲ ዝምልሱ ሲ ኣበይ ይኸዱ ናበይ ይኸዱ ክኾኑ ይኽእሉ። ድሕሪ ግብሪ ከዓ ብዘይ ክልሰ ሓሳብ ከዓ ይዓውር እዩ። ስለምንታይ ዝዓውር? ደርገፍገፍ እንዳበልካ ትኸይድ። እቲ ግብሪ ሲ ብዙሕ ምስ ወደቕካ፣ ብዙሕ ምስ ተለሓሓዝካ ብኡ ኢኻ ክትመሃር ማለት እዩ። ስለዚ እቲ ትምህርቲ ንብሎ እቲ ክልሰ ሓሳብ ዘይሩ ዘይሩ ኣብ ሓንጎል ወፍሪ ምግባር እንድዩ። ሓንጎልና እንድሕሪ ማዕቢሉ ኢና ምዕብላን ንበሃል። እዚ ኩሉ ኣካላትና ሲ እታ ክሳድና ንላዕሊ ዘላ እታ ርእሲ ትንእስ። ነዚ ኩሉ ኣካላት ግን ትእዝዞ፣ ንዓለም ትእዝዝ፣ ንዓመት ተመሓድር። እንታይ እንተገይርካላ ኣብኣ ጽቡቕ እንተወፊርካላ እንታይ እያ ትገብር ንሳ? ሓሳብ ትሓስብ፣ ደቂ ሰባት ክንሓስብ፣ ክንመራመር፣ ውጥን ከነውፅእ፣ ጽባሕ ከም ዝተሕሸኒ፣ ደቀይ ከም ዝኾኑ፣ ሕብረተሰብና ከም ዝኸውን፣ ክምዕብለልና ኢልካ ብዙሕ ትሓስብ። እዚኣ ትሓስብ ሓንጎል እያ። ስለዚ ኣተሓሳስባ ጽቡቕ ክኸውን ከተማዕብል ኣለ። ብምንታይ? ብትምህርቲ፣ ብፍልጠት። ድሓር ከ ዝተፈለጠት ከ ኣብ ግብሪ ብስራሕ ክትኣቱ ኢኻ። እቲ ስራሕ ከ እቲ ከም ዝተሓስቦ ዝነበርካ ሲ ብግብሪ ግን ከምዚ እዩ። እሞ ዘየመሓይሾ ብቐልጢፍካ ኣርዩንካ ክትከይድ። ሕጂ እንታይ እየ ዝብል? ትምህርቲ ሓደ ክፋል እዩ፣ ፍልጠት ሓደ ክፋል እዩ። ፍልጠት ምስ ግብሪ ወይ ምስ ተግባር ምስ ስነ ምግባር ተዘይተሓሒዝካዮ ሃውታ ትኸውን ማለት እዩ። ብኻልእ ወይ ናብ ዘይትደልየ ይኸይድ እዩ፣ ናብ ኣሉታዊ ነገር የመርሕ እዩ። በቲ ሓደ ከዓ እቲ ግብሪ ጥራሕ ኣነ እየ ዝፈልጦ እንተኢሉ ከዓ እንድሕር ነቲ ሓንጎል ዘይማዕቢልካሉ፣ ንሱ እውን መዓት ብድሆታት ኣለዎ። ስለዚ እታ ሕቶ ተማሂረ እንተኢለ ብግብሪ ከዓ ነቲ ዝተምሃርኮ ንሕብረተሰብ ጠቅም ምዃኑ ከገልግል ከለኹ ይምሉእ ዝብሎ እምበር ኣነ ተማሂረ ናብቲ ኣሉታዊ እንተኸይደ እቲ ዝህቦ ኣብነት ከዓ ጽቡቕ ኣይኮነን። ስለዚ ደቅና ከዓ ራእይ ይስእኑ ማለት እዩ። እቲ ዝመሃር ዝረኣይዎ ሲ እዚ ክገብር ድዩ ኢሎም ተሓሲቦም ኣዝዩ ተሓላፍነታዊ ዝኾነ ናይ ሕብረተሰብ ኣጉዲልና ኣለና። ስለዚ ንዓይ ትምህርቲ፣ ኣለና እኮ፣ ምስላ ኸ ኣለና እኮ። እንታይ ኢና ንብል? ካብ ምህሮ ኣእምሮ ይበሃል እዩ። እንታይ ክንበሃል እዩ? ኣይትመሃር ማለት ኣይኮነን። ብተፈጥሮ ከምዚ ዓንተቦ ሽሮ እንተወረሮ ንጠስሚ ሽሮ እንተወረሮ ዝበልክዎ እንታይ ኢለ? ፅቡቕ እንድሕሪ ናይ ዝምባሌ ናይ ምምሕዳር ፅቡቕ ኣለዎ፣ ትምህርቲ ከዓ እንተትውስኸሉ ዝበለፀ ምዃነ ማለት እዩ። ካብ ምህሮ ኣእምሮ ንብሎ ከዓ እንታይ እዩ? እቶም ሰባት ሲ ኣብ ዓዲ እንተኸይድካ ኣዝዩ ትምህርቲ ከይከዱ ከለዉ መዓት ልቦና ዘለዎም ሓያላት ዝኾኑ ሕብረተሰብ ዝኣዩ ትረክብ ኢኻ። ነዚኦም ትምህርቲ ትወስኸሎም ከዓ ዝተዓፃፀፍ ምዃነ። ስለዚ ትምህርቲ ንበይና ኣይኮነትን፣ ምስ ግብሪ ክትሳነ ኣለዋ እያ እታ መደምደምታና። ራይ ፕሮፌሰር፣ ናይ ብሓቂ ኣብ መወዳእታ እንታይ ክትብል ትደሊ እውን ክብለካ ብዙሕ ኣይቅሰብን እየ፣ ምኽንያቱ ብምሉእ ዝዛረቦ ዘለኻ መልእኽቲ እዩ። እሞ፣ ኣዚና ኢና ንምስግነካ ፕሮፌሰር ተስፋይ ሃይለ ዓንዱ። ምናልባት ኣብ መወዳእታ ክትውስኾ ትደሊ ወይ ከም መሰናበቲ እትህቦ ቃል እንተሎ? ዝብሎ ውሑድ እዩ። ነቲ ዝገበርኩምለይ ዕድመ ደጊመ ኣመስግን። ንኸም ዝመሰለ ተበግሶ ወሲድኩም ከዓ ሕብረተሰብ ንኽመሃረሉ ማለት ብዙሕ ከምኡ እዩ ዘሎ ምሕሳብኩም ኣድንቕ። እቲ ዝሰምዐ ሰብ ከዓ ናይ ብሓቂ ንኸምኡ ዓይነት ከም ኣብነት ከም መረዳእታ ንክኾኖ ዝግበር ዘሎ በዚ ናትኩም ፃዕሪ፣ ኣዝዩ ዝድነቕ ኮይኑ፣ ኣነ ከዓ ኣብቲ ዝሓተትኩምን ነቲ ዝኽእሎ ንኽገብር ግቡእ እዩ። ግቡእ እዩ፣ ግቡእ እዩ ምግባረይ። እሞ ከዓ ንዓይ ከዓ ከም ዝገብር ኢልኩም ምሕታትኩም ዘመስግንን ዘሐጉሰንን እዩ። ቀጽልዎ። ኣብ መጻኢ ከዓ ኣብ ምዕብልቲ ኤርትራ ክንራኸብ ኢና። በብግዚኡ እንዳማዕበለት ክትከይድ ክንፅዕር ኣለና። ናይ ነፍሲ ወከፍ ፃዕሪ ትሓትት እያ። እዛ ፃዕሪ እዚኣ ንእሽቶ ክንዛረብ ከለና ንዓይ ክንድዚ ግዜ ሂብካ ምሓታትካ እውን ኣነ ኣዝየ ሕበን። ዝያዳ ከዓ ዝያዳ ክሰርሕን ዝያዳ ሓላፍነታዊ ክኸውን ዝደፋፍእ መሕትት ስለ ዝኾነ ኣድናቖተይ ይገልጽ። የቐንየለይ። ራይ ፕሮፌሰር፣ ኣብ መወዳእታ ምናልባት፣ መተዓብይትኻ ክኾኑ ይኽእሉ፣ መማህርትኻ ዝነበሩ፣ ምሳኻ ዝመሃሩ ዝነበሩ፣ ብፍላይ ምስ ናይ ኮሮና እዋን ከዓ እቲ ሰብ ዳርጋ ኣብ ገገዝኡ እዩ ዘሎ፣ ክረኽቡኻ ንዝደልዩ ቁፅሪ ሞባይልካ እንተሓበርካ እንታይ ይመስለካ? ፅቡቕ። በዚ ናይ ትካልና ኣሎ፣ 180524 እዩ ናይዚ ስማፕ። ብውልቀይ ከዓ እንድሕር ደልዮም ንዝኾነ ኸበርክሲ፣ 07114829 እዩ። ስለዚ ንኽረኽበኒ ደሊ ኣብ ፅቡቕ ነገር ክኸውን ደሊ ኣነ ከዓ ንዝኾነ ዝኽእሎ በታ ዘላትኒ ግዜ ቅርብነተይ ክገልጽ ደሊ። እሞ ክብረት ይሃበልና ፕሮፌሰር ተስፋይ ሃይለ ዓንዱ፣ ኣካያዲ ዳይሬክተርን መስራትን ስማፕ ትካል ስልጠና ትምህርትን ኣገልግሎት ምኽርን፣ ደጊምና ብስም ተኸታተልቲ ኤሪትሪያ ሚድያ ኔትወርክ ነመስግን። ክብረት ይሃበልና። የቐንየለይ፣ ኣነ ከዓ የቐንየለይ፣ ክብረት ይሃበለይ። ቀጽልዎ።